ማርቆስ ምዕራፍ 11። የሱስ ብዓቢ ክብሪ ናብ የሩሳሌም ከም ዝኣተወ። ቁጽሪ 1። ናብ የሩሳሌም፣ ናብ ቤት ፋጌ፣ ናብ ቢታንያ፣ ኣብ ጥቓ ደብረ ዘይቲ ምስ ቀረቡ ድማ፣ ካብ ደቀ መዛሙርቱ ክልተ ለኣኸ። በሎም እውን፣ ኣብ መንጽርኩም ናብ ዘላ ዓዲ ኪዱ። ናብኣ ክትኣትዉ ከለኹም፣ ብኡ ብኡ ሰብ ዘይተወጥሖ እሱር ጻዕብ ክትረኽቡ ኢኹም። ፈቲሕኩም ከኣ ኣምጽኡለይ። ገለ ሰብ፣ ከመይከ እዚ ትገብሩ ኣለኹም እንተበለኩም፣ ጎይታ ይደልዮ ኣሎ ኢልኩም ንገርዎ። ንሱ ኸኣ ብኡ ብኡ ነጀው ክሰዶ እዩ። ከዱ፣ ነቲ ጻዕብ ድማ ኣብ ደገ ኣብ ጥቓ መገዲ ተኣሲሩ ረኸብዎ፣ ፈትሕዎ እውን። ካብቶም ኣብኡ ደው ኢሎም ዘለዉ ሓያሎ ኸኣ፣ ኣቱም ጻዕብ እትፈትሑ እንታይ ትገብሩ ኣለኹም? በልዎም። ከምታ የሱስ ዝበሎም በልዎም፣ ንሳቶም ከኣ ሓደግዎም። ነቲ ጻዕብ ከኣ ናብ የሱስ ወሰድዎ፣ ክዳውንቶም እውን ጠየቕዎ፣ ንሱ ኸኣ ኣብኡ ተወጥሐ። ብዙሓት ድማ ኣብቲ መገዲ ክዳውንቶም ኣንጸፉ። ካልኦት ከኣ ካብ ኣእዋም ጨጨንፈሩ ሰሊዖም ነስነሱ። ቀቅድሚኡ ዝኸዱን ደድሕሪኡ ዝስዕቡን ከኣ ዓው ኢሎም፣ ሆሳእና፣ ብስም እግዚኣብሔር ዝመጽእ ብሩኽ እዩ። እታ እትመጽእ ዘላ መንግስቲ ኣቦና ዳዊት ብርኽቲ እያ፣ ሆሳእና ኣብ ኣርያም በሉ። ቁጽሪ 11። የሱስ ኣብ የሩሳሌም ናብ ቤት መቕደስ ኣተወ። ንኹሉ ግልጽ ኢሉ ምስ ጠመቶ፣ መስዩ ነበረ እሞ፣ ምስቶም 12 ናብ ቢታንያ ወጸ። ዝተረግመት ኦም በለስ። ቁጽሪ 12። ንጽብሒቱ ድማ ካብ ቢታንያ ክወጹ ከለዉ ጠመየ። ብርሑቕ ከኣ ቆጻል በለስ ረኣየ። ምናልባሽ ገለ እንተረኸበላ ክርኢ ኸኣ ናብኣ ከደ። ናብኣ መጺኡ ኸኣ ግዜ በለስ ኣይነበረን እሞ፣ ቆጽሊ እምበር ገለ እኳ ኣይረኸበላን። መሊሱ ድማ፣ ካባኺ ሓደ እኳ ንዘለኣለም ፍረ ኣይብላዕ በላ። ደቀ መዛሙርቱ እውን ሰምዕዎ። የሱስ ነቶም ኣብ ቤት መቕደስ ዝሽቅጡ ከም ዝሰጎጎም። ቁጽሪ 15። ናብ የሩሳሌም ከኣ መጹ። ናብ ቤት መቕደስ ኣትዩ ኸኣ ነቶም ኣብታ ቤት መቕደስ ኮይኖም ዝሸጡን ዝሻየጡን ከውጽኦም ጀመረ። ሰደቓ ሸረፍትን መንበር ሸየጥቲ ርግብን ደንከለ። ሓደ እኳ ኣቕሓ ጸይሩ በታ ቤት መቕደስ ክሓልፍ ኣይፈቐደን እሞ፣ ቤተይ ንኹሎም ኣህዛብ ቤት ጸሎት ትበሃል ጽሑፍ ደይኮነን? ንስኻትኩም ግና በዓቲ ጓሓሉት ገበርኩምዋ ኢሉ እውን መሃሮም። ሊቃውንቲ ካህናትን ጸሓፍትን ድማ ሰምዑ። ብዘሎ እቲ ህዝቢ ብምህርኡ ስለ እተገረመ ከኣ ይፈርህዎ ነበሩ እሞ፣ ከመይ ገይሮም ከም ዘጥፍእዎ ይደልዩ ነበሩ። ምስ መሰየ ድማ ናብ ወጻኢ እታ ከተማ ወጸ። እታ ኦም በለስ ከም ዝነቐጸት። ቁጽሪ 20። ንግሆ ክሓልፉ ከለዉ፣ ነታ በለስ ካብ ሱራ ነቒጻ ረኣይዋ። ጴጥሮስ ድማ ዘኪሩ፣ መምህር፣ እንሃ እታ ዝረገምካያ በለስ ነቒጻ በሎ። የሱስ ድማ መለሰ በሎም እውን፣ ብኣምላኽ እመኑ። ዝኾነ ይኹን እቲ ዝብሎ ከም ዝኸውን ዝኣምን እምበር፣ ብልቡ ዘይወላወል፣ ነዚ ከረን ተንሲእካ ናብ ባሕሪ ጥሓል እንተበሎ፣ ንእኡ ከም ዝኾነሉ ብሓቂ እብለኩም ኣለኹ። ስለዚ እትጽልይዎን እትልምንዎን ዘበለ ከም ዝረኸብኩምዎ እመኑ እሞ ክኾነልኩም እዩ እብለኩም ኣለኹ። ደው ኢልኩም ክትጽልዩ ከለኹም ድማ፣ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም፣ ኣብ ብጻይኩም ገለ እንተ ኣለኩም ሕደግሉ። ንስኻትኩም እንተ ዘይሓደግኩም ግና፣ እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ። የሱስ ብናይ መን ስልጣን ከም ዝሰርሕ። ቁጽሪ 27። ተመሊሶም ከኣ ናብ የሩሳሌም መጹ። ኣብ ቤት መቕደስ ክመላለስ ከሎ፣ ሊቃውንቲ ካህናትን ጸሓፍትን ዓበይትን ናብኡ መጹ እሞ፣ በየናይ ስልጣን እዚ ትገብር ኣሎኻ? ወይስ እዚ ንምግባር ዘሰልጠነካ መን እዩ? በልዎ። የሱስ ድማ፣ ኣነ እውን ሓንቲ ነገር እሓተኩም ኣለኹ፣ ምለሱለይ። ኣነ ከኣ በየናይ ስልጣን እዚ ከም ዝገብር ክነግረኩም እየ። ጥምቀት ዮሃንስሲ ካብ ሰማይ ድያ ወይስ ካብ ሰብ? እስኪ ምለሱለይ። ንሓድሕዶም ከኣ ከምዚ እናበሉ ተዘራረቡ፣ ካብ ሰማይ እንተበልናዮ፣ ከመይ ደኣ ዘይኣመንኩምዎ ክብለና እዩ። ካብ ሰብ እንተበልናዮ ኸኣ፣ ንዮሃንስ ኩሎም ብሓቂ ከም ነቢይ ይርእይዎ ነበሩ እሞ፣ ነቲ ህዝቢ ፈርሁ። ንየሱስ ኣይንፈልጥን ኢሎም መለሱሉ። የሱስ ከኣ፣ ኣነ እውን በየናይ ስልጣን እዚ ከም ዝገብር ኣይነግረኩምን እየ በሎም።